إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ሶኒ 30 ጉንበት 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኢትዮጵያ ዲጋ ተሃድሶ ንሳልሳይ እዋን ማይ ናይ ምምላእ መስርሕ ከተካይድ ምውሳና ዘይሓላፍነታዊ ክትብል ሱዳን ተቓዊማ። ስዑዲ ዓረብ ኣብ ውሽጢ ክልተ ኣዋርሕ 28,000 ኢትዮጵያውያን ናብ ዓዶም ሰጒጋ። ንኤርትራን የመንን ኣብ ዘዋስን ክሊ ማይ መጥቃዕቲ ካብ ዝተኻየዳ ጃልባ ዝደሓኑ ፈረንሳውያን ናብ ዓዶም ተፋንዮም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኢትዮጵያ ንዲጋ ተሃድሶ ንሳልሳይ እዋን ማይ ናይ ምምላእ መስርሕ ከተካይድ ምዃና ንዘሕለፈቶ ሓበሬታ ሱዳን ተቓዊማ። ሚኒስትሪ ጉዳያት ወጻኢ ሱዳን ብ28 ጉንበት ኣብ ዘውጽኦ መግለጺ፣ እቲ ብዳይሬክተር ናይቲ ዲጋ ዝተዋህበ መግለጺ ዘይሓላፍነታዊ ድሕሪ ምባል፣ ንመርገጺ ሱዳን ኣብ ግምት ዘየእተወ እዩ ክብል ገሊጹ። ንረብሓ ሱዳን፣ ግብጽን ኢትዮጵያን ኣብ ግምት ዘእተወ ስሉሳዊ ስምምዕ ክሳብ ዝብጻሕ፣ መንግስቲ ኢትዮጵያ ነቲ ውሳኔ ደው ከብሎ መግለጺ ሚኒስትሪ ጉዳያት ወጻኢ ሱዳን ብተወሳኺ ሓቲቱ። ኢትዮጵያ ሳልሳይ ዙርያ ምምላእ ዲጋ ተሃድሶ ኣብ ወርሒ ነሓሰ ወይ መስከረም ክካየድ ተወጢኑ ከም ዘሎ እያ ሓቢራ። ብሰፊሕ ክፋል ዶብ ኣብ ምስሕሓብ ዝርከባ ሱዳንን ኢትዮጵያን ብጉዳይ ኣጠቓቕማ ናይል ዝነበረን ፍልልያት እውን እናሰፍሐ ይመጽእ ከም ዘሎ ይትንተን። ኣብ ጉዳይ ናይል ግብጽን ሱዳንን ተመሳሳሊ መርገጺ ከም ዝሓዛ እዩ ዝግለጽ። ንግስነት ስዑዲ ዓረብ ኣብዚ ዝሓለፈ ክልተ ኣዋርሕ ልዕሊ 28,000 ኢትዮጵያውያን ናብ ዓዶም ከም ዝሰጎገት ተሓቢሩ። ብወገን ኢትዮጵያ ነቲ ናይ ምምላስ መስርሕ ከተሳልጥን ክትከታተልን ዝቖመት ኮሚቴ ኣብዚ ሳልስቲ ኣብ ዘካየደቶ ገምጋም፣ ነዞም ካብ ስዑዲ ዝተመልሱ ኢትዮጵያውያን ንምቕባል መሰረታዊ ቀረባት ዘለዎ ትሽዓተ ማእከላት ከም ዝተኸፍተ ምጥቃሳ መንግስታውያን መርበባት ዜና ኣረጋጊጸን። ኣብ ስዑዲ ዓረብ ኣስታት ፍርቂ ሚልዮን ኢትዮጵያውያን ብዘይሕጋዊ መንበሪ ፍቓድ ከም ዝነብሩ እዩ ዝግለጽ። ካብዚኣቶም ኣብ ማእሰርትን ሕማቕ ኩነታትን ዝርከቡ ልዕሊ 100,000 ኣብ ውሽጢ 11 ኣዋርሕ ናብ ኢትዮጵያ ንምምላስ ውጥን ምንባሩ ብወገን መንግስቲ ኢትዮጵያ ተመልኪቱ። ኣብ ኲናት ትግራይ ተሸይማ ትርከብ ኢትዮጵያ፣ ካብ ስዑዲ ዓረብ ንዝምለሱ ዓሰርተታት ኣሽሓት ዜጋታታ ንምቕባል ዓቕሚ ከም ዘይህልዋ ይጥቀስ። ኣብ ርእሲ እዚ፣ መንግስቲ ኢትዮጵያ ነቶም ካብ ስዑዲ ዓረብ ዝምለሱ ተወላዶ ትግራይ ንበይኖም ፈልዩ ይቕይዶም ከም ዘሎ ተጣበቕቲ ሰብኣዊ መሰላት ይወቕሱ። ካብ ናይ ኢትዮጵያ ዜና ከይወጻእና፣ ሓይልታት ጸጥታ ኣብ ክልል ኣምሓራ ብስም ምኽባር ሕጊ ኣብ ዘካይድዎ ዘለዉ ጃምላዊ ማእሰርቲ ብዝተሓሓዝ፣ ኣብዚ 10 መዓልታት ኣብ መላእ ሃገር ናይ ዝቐየድዎም ብዝሒ ጋዜጠኛታት ልዕሊ 20 ከም ዝበጽሐ ተመልኪቱ። ንኤርትራን የመንን ኣብ ዘዋስን ክሊ ማይ መጥቃዕቲ ካብ ዝተኻየደላ ጃልባ ዝደሓኑ ፈረንሳውያን ባሕረኛታት ብሰላም ናብ ዓዶም ከም ዝተፋነዉ ተሓቢሩ። ከንቲባ ቸስኒ ሮኮንኩር ናይ ዝተባህለት ፈረንሳዊት ከተማ ዝነበረ ፊሊፕ ብሪሎ ዝርከቦም ፈረንሳውያን ባሕረኛታት ዝጓዓዙላ ዝነበሩ ጃልባ ኣብ 19 ጉንበት ብፈጣናት ብዝመጹ ዕጡቓት መጥቃዕቲ ካብ ዝካየደሎም ብህይወት ከም ዝደሓኑ እኳ እንተተሓበረ፣ ዝርዝር ሓበሬታ ከይተዋህበ እዩ ጸኒሑ። እታ ናይ ሆንግ ኮንግ ባንዴራ እናንበልበለት ካብ ወደብ ጅቡቲ ዝተበገሰት ጃልባ፣ ንኤርትራን የመንን ዘዋስን ክሊ ማይ ደሴታት ሓንሽ ሓሊፋ፣ ኣብ ክሊ ማያት ወደብ ሖዲዳ መጥቃዕቲ ከም ዝተፈጸመላ እዩ ተሓቢሩ። ብዝሖም ይኹን መንነቶም ከይተሓበረ ዝጸንሐ ባሕረኛታት፣ ብፍሉይ ስርሒት ብሓንቲ ሄሊኮፕተር ተዓጂቦም ናብ ሓንቲ ናይ ኢጣልያ መርከብ ከም ዝገዓዙ ጋዜጣ ለፓሪዝያን ኣቃሊሓ። ድሒሩ ድማ ናብ ጅቡቲ ከም ዝተሰጋገሩን፣ እታ ኣስታት 19 ሜትሮ ዝንውሓታ ላኮታ ዝዓይነታ ጃልባ ብፍሉጥ ፈረንሳዊ ባሕረኛ ፊሊፕ ፑፖ ትምራሕ ምንባራን፣ ሓደ ካብ ተጓዓዝታ እውን ወዲ 71 ዓመት ከንቲባ ኣብ ዞባ ደዚቭሊን ነበር ምዃኑን ተረጋጊጹ። እቶም ባሕረኛታት ቅድሚ እቲ ዝተፈጸመሎም መጥቃዕቲ ካብ ወርሒ ለካቲት ኣትሒዞም ኣብ ጉዕዞ ባሕሪ እዮም ነይሮም። ነታ ጃልባ ዘጥቅዑ ዕጡቓት መንነቶም ብንጹር ክፍለጥ እኳ እንተዘይተኻእለ፣ ነቶም ባሕረኛታት ጅሆ ብምሓዝ ገንዘብ ክሓቱ መደብ ዝነበሮም ሸፋቱ ባሕሪ ምዃኖም ተነጊሩ። ብዝተኻየደሎም ጻዕሪ፣ ካብ መጥቃዕትን ጭውያን ዝደሓኑ እቶም ፈረንሳውያን ናብ ጅቡቲ ኣብ ዝኣተውሉ፣ ኣምባሳደር ፈረንሳ ተቐቢሉ ናብ ሃገሮም ክሳብ ዝበጽሑ ዘድልዮም ኩሉ ነገራት ከም ዘማልኣሎም ንጋዜጣ ለፓሪዝያን ኣብ ዝሃብዎ ሓበሬታ ኣረዲኦም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።